አላጤል አላጤል ኣብዚ ገዛ አላጤል ትብል ኣብዚ ገዛ አሎ ፈረስ አሎ ፈረስ አሎ ፈረስ ኣብዚ ገዛ አሎ ፈረስ ይብል ኣብዚ ገዛ አሎ ኣድጊ አሎ ኣድጊ አሎ ኣድጊ ኣብዚ ገዛ አሎ ኣድጊ ይብል ቡቡ ትፈቱ እንስሳ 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 ቡቡ ትፈቱ እንስሳ እወ እፈቱ ቡቡ ትፈቱ ድሙ ትፈቱ ድሙ ትፈቱ ድሙ ቡቡ ትፈቱ ድሙ እወ ትፈቱ ቡቡ ከልቢ ትፈቱ ከልቢ ትፈቱ ከልቢ ትፈቱ ቡቡ ከልቢ ትፈቱ እወ ትፈቱ ንሕና ንፈቱ ደርሆ ፈቱ ደርሆ ንፈቱ ደርሆ ንሕና ንፈቱ ደርሆ እወ ንፈቱ ንሕና ህፃናት ንፈቱ በጊዕ ንፈቱ በጊዕ ንፈቱ በጊዕ ንሕና ህፃናት ንፈቱ በጊዕ እወ ንፈቱ ንሕና ህፃናት ንፈቱ ፈረስ ንፈቱ ፈረስ ንፈቱ ፈረስ ንሕና ህፃናት ንፈቱ ፈረስ እወ ንፈቱ ንሕና ህፃናት ንፈቱ ኣድጊ ንፈቱ ኣድጊ ንፈቱ ኣድጊ ንሕና ህፃናት ንፈቱ ኣድጊ እወ ንፈቱ እንስሳ ዘቤትና ንፍለጦም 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 እንስሳ ዘቤትና ንፍለጦም እወ ንፍለጦም እንስሳ ዘቤትና ነፍቅሮም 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 እንስሳ ዘቤትና ነፍቅሮም እወ ነፍቅሮም ኣብዚ ገዛ ኣላ ድሙ ኣላ ድሙ ኣላ ድሙ ኣብዚ ገዛ ኣላ ድሙ ት
ኣላቂ ትብል ኣብዚ ገዛ ኣሎ ፈረስ ኣሎ ፈረስ ኣሎ ፈረስ ኣብዚ ገዛ ኣሎ ፈረስ ይብል ኣብዚ ገዛ ኣሎ ኣድጊ ኣሎ ኣድጊ ኣሎ ኣድጊ ኣብዚ ገዛ ኣሎ ኣድጊ ይብል ቡቡ ትፈቱ እንስሳ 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 ቡቡ ትፈቱ እንስሳ እወ እፈቱ ቡቡ ትፈቱ ድሙ ትፈቱ ድሙ ትፈቱ ድሙ ቡቡ ትፈቱ ድሙ እወ ትፈቱ ቡቡ ከልቢ ትፈቱ ከልቢ ትፈቱ ከልቢ ትፈቱ ቡቡ ከልቢ ትፈቱ እወ ትፈቱ ንሕና ንፈቱ ደርሆ ፈቱ ደርሆ ንፈቱ ደርሆ ንሕና ንፈቱ ደርሆ እወ ንፈቱ ንሕና ህፃናት ንፈቱ በጊዕ ንፈቱ በጊዕ ንፈቱ በጊዕ ንሕና ህፃናት ንፈቱ በጊዕ እወ ንፈቱ ንሕና ህፃናት ንፈቱ ፈረስ ንፈቱ ፈረስ ንፈቱ ፈረስ ንሕና ህፃናት ንፈቱ ፈረስ እወ ንፈቱ ንሕና ህፃናት ንፈቱ ኣድጊ ንፈቱ ኣድጊ ንፈቱ ኣድጊ ንሕና ህፃናት ንፈቱ ኣድጊ እወ ንፈቱ እንስሳ ዘቤትና ንፍለጦም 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 እንስሳ ዘቤትና ንፍለጦም እወ ንፍለጦም እንስሳ ዘቤትና ነፍቅሮም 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 እንስሳ ዘቤትና ነፍቅሮም እወ ነፍቅሮም ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ ዝጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው።
نزيادة حبريتا بزز سعب قطر تليفونات دوللنا. Beles Bubu, like, subscribe.